ትንሣኤከ ለእለ አመነ ብርሃንከ ፈኑ ዲቤነ። ከይተረዳእኒ ኮ ምስ ቅፅል ፀኒሐ። ሰላም ተኸታተልቲ ናይዚ ቻነል ከመይ ትኾኑ? ፅቡቅ ክትኮኑ ናይ ወትሩ ትምኒትናን ባህግናን እዩ። ሎሚ እውን ከም ወትሩ ልዑል ኣገዳስነት ዘለዎ ሒዝናልኩም መፂና ኣለና። መጀመርያ ግን ኣመንቲ ክርስትና እንኳዕ ናብዚ ክቡር በዓል ኣብቅዓኩም ርሑስ በዓለ ፋሲካ ክብለኩም ይፈቱ። መደበይ እቲ መዝሙር እቲ ቸብቸቦ ዝግበር ዝነበረ ኣመና ደስ ስለ ዝብለኒ ክሳብ መደበይ ዝስሕት ገይሩኒ ፀኒሑ። ነዊሕ ዓመታት ድማ ንድሕሪት መሊሱኒ እዚ ቸብቸቦ እዚ ኣነ ኣብ ንእስነተይ እውን ብዙሕ ዘስተማቕርክዎ ስለዝኾንኩ ዋላ እኳ ከምቲ ቀደም እንተደይኮነ ኢት ቴክስ ሚ ባክ እዚ ናይ ቤተክርስትያን ቸብቸቦ ናይ ብሓቂ ደስ ዝብለኒ ኣነ ምናልባቶም ዘይትፈልጡን ብዙሓት ስለ ዘለዎም ከበሮ ሓራሚ እውን ስለ ዝነበርኩ ንድሕሪት ወስደኒ ፅቡቅ ገይሩካ ዘስተማቕሮ ነገር እንተሎ እዩ። በዚ ኮይኑ በቲ ኣብዚ በዓለ ፋሲካ ነዊሕ እዋን ፅይብኩምን ፀጊትኩምን ፀሊይኩምን ተሰናዲኹምን ኣብዚ ብርሃነ ትንሳኤ ዘብፅሓኩም እንኳዕ ኣብዚ ብቅዓኩም ክብለኩም ይደሊ። ንኩሎም ህዝቢ ኤርትራ ድማ ናስላሙን ክርስትያኑን እንኳዕ ኣብዚ ዓቢ በዓል ኣብቅዓና ክብል ይደሊ። ዓዲ ሃይማኖት ዓዲ ኣምላኽ ዝኾነ ሃገር ስለ ዘለና ንኩሉ ነገር በቲ ትክክለኛ ሃይማኖታዊ መሰረት ናቱ ክንሪኦ ፅቡቅ እዩ። ኣምላኽ ዝፈሪ ህዝቢ ድማ ሕጊ እንተገበርካሉ እውን ይውሰኾ እምበር ፈሪሃ ኣምላኽ ዘይብሉ ብሕጊ ጥራይ ክትቅይዶ ከቢድ እዩ። መጀመርያ ቅድሚ ኩሉ ፈሪሃ እግዚኣብሄር ክህልዎ ኣለዎ ሕብረተሰብ። ንኣላህ ዝፈሪ ሕብረተሰብ ጥራይ እዩ ብቐሊሉ ከተመሓድሮ ብቐሊሉ ከተንብሮ ትኽእል። እዚ ድማ ካብ ጥንቲ ጥቅምቲ ዝፀንሐና ቅድሚ ካልኦት እምነት ክርስትና ዝመፀና ቅድሚ ካልኦት እምነት ምስልምና ዝመፁ ሕብረተሰብ እዩ ዘለና። ገና ከምቲ ዝድለውን ዘይተነገረሉ ህዝቢ እዩ። መራሒ ሃገር ኤርትራ ቤተክርስትያን ምኻዱ ኣብ መስቀል ናይ ፋሲካ ምስላሙ ድማ ንሱ ንባዕሉ ብሕጂ ዝመፁ መራሕቲ እውን እንትኾነ ነቲ ሃይማኖታዊ መሰረት ናይ ህዝቢ ኤርትራ ዝያዳ ነፀብራቅ ክቡእ ዓብይ መተሓሳሰቢ ክኸውን ይኽእል እዩ። እዚ ንምንታይ ኩሉ ነገር ካብ ላዕሊ ዝብገስ ንሃይማኖት ክብሪ ክትቦ እንተደሊኻ ኣብ ዝለዓለ ርእሲ ናይቲ ሃገር ዘሎ እውን ነቲ ሃይማኖት ክብሪ ክቦ እንተሪኢኻ ብኡ መንፅር ንታሕቲ ገፁ ድማ ናብ ኣምላኽ ዝተወከለ ህዝቢ እቲ ዝጠዓመን ዝቐለለን እዩ። ስለዚ ናብ ኣምላኽ ምውካል ንኩሉ እቲ ክትገብሮ ትኽእል ኣብ ዓለም እውን ዝጠዓመ እዩ ዝገብሮ። ናብ ቤተክርስትያን ናብ መስጊድ ዝመላለስ ህዝቢ ፈሪሃ እግዚኣብሄር ስለ ዘለዎ ካብ ኩሉ ነገራት እውን ዝቐለለ እዩ ዝኸውን።
بار نايلومي بروجرام ناي هيمانوت رايكي كوننا بزح حاجة سلو سلو بزي أسكن جنبر علي جورجو درار نمتاي كقلت أنا زود مسلوكم ودو دعركي نعيه بنزنبر معرك كوفي اللي في لي مقدم أما أكل دنا أقول لا استرخ بالماز يلون نيرو نجورجو درار وفيالله انت يجيرو بولوني كل جزء كلن أنا قبل حسبكو يزبلن أبز حلفه نستالين معدامي زينا خي تجمر نزوعيو زقبلو قبلي لنيره كوتاس زبزح وانا أنا جورجو درارن نخونتات نتمتلو منصر حدا نخونا خيدالو سلاز بحتر زبله حنت زبلو اتا أبكرن زلا عدي زولدوتو اتا حدا حوي جورجو درار سلازي كنبلو دلينا زلنا تردي كلمو قصل كبلك هذا اللي ودحاو بوي مچم اول سعيد كاب ماكل عدي كم زبل ملختي كاب ناي فاسيكا تازت عامت هي بياخد كون تغلي زبلانه انا دبا عليكم يلي ده حسب اول زغبرو بروجرامسي نايسي ايغرمنن مالت يحغوس اندي كاب ايرتراكم عينت ملختي موصوغن somehow كغرمكم كساب زعلت زيامس اول تداويلنا ونين فلتنينا but it always I think تي ابتا هاجر زلنا مرداتا حدث لزخونه كل تاول حسيبهم تمنجستي ولا أول زجبرو أنا قديما تزخون كولا يتأنح أول دما كابتن حسبكو بزبالة أمان قدي تجبرو يزري يغني اللي أول حوي تجبرو زي اللي خسرح لو مترايدي كوني أبزن حلفة بدهت عمتات أنا كلها زي نبر كله زجبر كسرح every time أبز خمس أخلقه لبيز تنكفني نزي channel دما هذا كابتي ندادي زخونو مورال زخونو تحسن تلو نسقات صراحة كايو فلو يسرحاتيو سلازن يرترا أبتوسان مدرخ اللي خل كيلكا لك كم تاب جنبارات ستسلي في زول منسي أبتك أن جنبار ناي ميديا سايبر ووريوم زبلو بقى بإنجليش توجه ناي سايبر بإنترنت زول كوينات كابتناي بفلاي أو كنا ناي يوكرين راشان زرعنا هنا قرتلو كوينات أبايتات راي كم زي كونه كوينات بمسائلات راي كم زي كونه اتزعبي وور سايبر وور كم زي بهالومي الميديا ناراتيف وجه تزحية لمخانون إرتراد مابو حيات حاسيا بمسها أول كابيرترا هذا جف مسائل كوينو زغبرو مخته نتمنسي كابتيز نبره حنفشفش ابزن هيلومي بحنتي قاچل كباب زخل درجه بصحنا لنا ناي بحكي زحغسيو زبيرترا منالبات كمتم كالوت بزحي اصوار ناي ميديا بزح باجيت ناي ميديا يبلون كن انت يالو فور هاجرالو فور هاجر زلو منسي دما نتخالو كل كسعره يخلي مودة فقري السعر هذا نجر بفقر تقبر انت لها كل جزء عواتيقة سلمتها أي تسعرنيها أي تذكرنيها so this is the principle هاجراو النزل لون هاجرو فتيوز جبرن دموس تخفيلز جبرن كونا دري يقولون يوم دموس تانية كأنا مثلا بدك عرف يزبل ديزي عرفت يزبل هاجرو زفكر جن عرفت زبالة يردونيو سلمتاي اتسرح سلزخونة عرفتي اتحانت زي مقبار نتهاجر نتعبر تسبت قدر زل حاصل لازم مسلكا نتف بفقر تسرح حسب ما نم كسعره يكلنيو إيرتراويان دما تزبالة مسارحناتنا تحدثنا يو حادق ببزغولو ببعا مسلا تسرح دما يو نما بزحت جزء إيرترا سلسة 4 مليون ولا 5 مليون على أنت هيك كأمن الشجرة الميديا طريقات سراويتنا ميديا إيرترا وحدات يوم كم قلت أي تسبب مني خان no we are not وحدات بركوتاتنا of course وحداتنا الكلنا بمنصرتهم 100 مليون ناقل زبلو زلوي ولا 10 مليون تخينا وحداتنا مسمى وداديركا كل زي mathematics ratio سلزهونه ناي بحكي أول سعيد زقبرو زلو سرح كوشت عدي بفلاي دما أبز حجي ننوحي وان أبي أحمد قال سبالو لمي حرب حد رأيه مهنياتو أزياء حنت كابتن أزياء دس بالة الناس كان غيد عديقرات نفس وقت مدري ناتو ارتنا فتري واقع خين ونعني وبترى بدري كنت سبا سباي بوين أصحاب كوراندو دراما لو طاري يغدو ولا يغدو أقري عديقرات زيا I know نبزحات سبات كم تحممهم I got it but how come نقول مشيتن عسب كبلو خلو زيح ممكا إيرتراوي أبدوبناتو 5 متر ويوي 5 متر سجيرو مس حدا تجراواي قربيتو سلستراغبه زحم مكة
how is that possible نقوم مشيتن لولاونات نتي ساكرو سانكت زبحال جزاتا وحدنات ناي هاجرات كتحسيبلو اب اديس اباب بحرة افريكا عن قداماين اقداس متكلنا تنزخونه تحيسو بارتفيشال انتليجنس تاغبره نقوم مشيتن مراخب ناغبره جلابنا غبره وسب حسب ناتنا نابل زفكر زلو زي حرقا كان زي قطعا كان how is this كما يجيرو زي قطعا كان انا يرتراوي زبل زلو اب تግራይ ዘሎ مساب تسليف ዘሎ እንታይ حسب that is none of my business ህዝቢ ትግራይ typical ህዝቢ ትግራይ ማለት እዩ انا ነዚ ቦታ እዚ ዕድል ረኺበ ስለ ዝኸድኮ ይርዳኒ አዲስ አበባ ንመቐለ ክትከይድ ከለኻ ዘሎ ርሕቀት ብፍላይ ብመኪና ዝኸደ ይፈልጦ እዩ أنا زوم تجارب سلمتاني إرتراي مسؤول يرم شو يترديني مغنياتو كاب أخصم تبجيسكا أمين كاب بغلط رايني عدوا وين نأخصم كنت كيز ولا الحكات رئيسي أنا كومي مثلاني مرة بدمت كم يمكينا كت كم عتيت من قدي وي واي دي ودا حافكو في جوبوت هاد قالي I don't know أنا مالك كلام من قد كل وقت بتعب عدز بالي قيدانه كبيدي بقى أنا أي ما تشأن أنت من قدك نوي حيو أتكمي دما هجيك ريا خلوصي وا كابتي عدقرات دبهال ديو ولا كابتي عدواز دبهال ديو نير تراخد كيدوكو ناي 3-4 ساعات تخونه سلازي زوم سبات زياتهم ناس مراكم مصونو باصع كبلو خلوسي it's just common sense قومي نعم كاب اديس ابا زمصن برسي باي اول اكاونتس نمغالك مصخلون عدقرات كوصح كله دارجه 10-20% واغا كوسخ نبوري مغنياتو ناي ترانسبورتيشن كوست ترامتايو لحرتنا ايثيوبيا زبال ويرد زخونه هاغري كنغركم كله جبتي مصت نبرت كاب جبتي بمركب غيرو وي ببابور غيرو بمسحت غزي ناب اديس ابا يزخي كاب اديس ابا ناب كتماتات so logistical question of تعد بزحي ولا ونكم بغات كاب من يخاطب له كاب جبتي مغالد مصت خوينو يخون دي يكون يفلتني يغن بزح انا كريو خلو كاب مغاله كاب اديس ابا خمس مصيم زنغور نيرو مكفافل اديس ابا كويد مصيم دبلو خوينو تريفو ازيت حزب تግራይ ዝበሃል نحوار مفتاح ركب تخوينو نحوار مالتيو زغا صيل كازي بلك تلكا بحري بصحنا ده ولا سجنتير زبال زربا غريفكا بسمع ميلكا كمتي منغس ኢትዮጵያ ዝባል ዘላ አዲስ አበባ ዘሎ ሚሊዮናት ወላ ቢሊዮናት ብጅቡቲ ይخفل አለሁ ዝብሎ بسمع ميل ምስ ዝቤር ኤርትራ ተረዳድዩ ካብ ባፅዕ ዘምፅኦ ንብረት ብዝቃለለነት ሕቶ ሎጂስቲክስ ክፈትሕ ዝኽእል ኮይኑ ይስማዓኒ ስለዚ how come these people cannot make this deal of course it elite ናይ ትግራይ ዝነበረ ኣብ አዲስ አበባ ከሎ ሕልምና ተኻሊ ነይሩ ምስ ኤርትራ ዝነበረ ካል ሕልም ስለ ዝነበረ ካል አርሲዩ በዚ ኮይኑ በቲ እዚ ሕጂ ንሪዮ ዘለና ብፍላይ ምስ በዓለ ፋሲካ ተስፋ ዝህብ እዩ እዛ ኩላ ኣብ መንጎ ክልተ ህዝቢ ዘሎ ፍቕሪ ከስፍር እየ ኢላ ትዛረብ ዝነበረት እንታይ ኮን ክትብል እያ ሎሚ ምክንያቱ ናይ ብሓቂ ፍቕሪ ዲ ዘገድሳ ነይሩ ወይስ ፖለቲካዊ ሸቐጥ ነይሩ ንግዚኡ ክገጥፈ ፍርዳ ሂብን የበዓል ስለ ዝኾነ ሎሚ በቲ ዝገበሮ ኣወል ግን it's just amazing እስከ ነቶም ወገን ኤርትራ ጥራይ ኮንስ ብዘወገን ተጋሩ ወን ዝፃዓሩ ስለ ዘለው ነዚ ጉዳይ እዚ ንስማዓዮም እስከ أنا نزخوا بزي سلام يفترلو بزي زار بدل أول سعيد كسرهنا أول سعيد دعوة ثانية دعوة هاي ديفيد ميديا يقولوا سمعكم ولهم يقول لنا أول I hope مسقال ما حد معتي سلامكم أما قدرت منسك نسبة اللايت ريو نقلت ريو إرتراويان كأن السلوية ماذا أمر محمد شيء ኤርትራ ብስርያ ተቃሪሳ ነዞም ናይ ኢትዮጵያ መስፋሕፋሕቲ ኣፍንጮም ሴራያ ናፃነት ሒዛ ኮሎናይዜሽን የሃገር ዘትሕዝተልካስ ኤርትራ ኮሎናይዝድ ዓዲ እያ እቲ ብሃይለ ስላሴ ተገብረ ምጭብራር ገርመለ ከም ክስታይ ተሓስቦተሉ ኢኻ ሸፈጥ እዩ ናይ ብሎ መኸዳት ሰባት እኮ ይረክብ ኣለኹ ሕዚ ዋው ሻዕብያ ዘለዎ ሰብ ጨመር ኮይኑ ኣብ ትሕቲ ሻዕብያ ዘለስ ሌባ የለን ቀታሊ የለን ሕዚ እንታይ ይድገምሲ ምስ ኤርትራ ዝስራሕ ማለት ታይኖረለው ኤርትራን በራሱ የሚተማመን ሰልፍ ሪላያንስ የሆነ በራሱ ሪሶርስ ብድር የሌለበት አገር ግን ማንም እጁን የሚጠመዝዝ ሀገር አይደለም። ናይ ኤርትራ ኃይሉ እውን ኣይትንሰርሕ ኣለና ወይ ግዜ ዝፈልጥ ቆይ መርሐማል ግዜ ዝፈልጥን ነቲ ግዜ ዝምጥንን ውሳነ ዝወስን ቆይ መርሐማል ሶ ኤርትራ ዓባይ ሃገር እያ ፖለቲካኣ ኢኮኖሚኣ ትመሓደረሉ ስርዓት ብዘየገድስ ኤርትራ ዓባይ ሃገር እያ ናይ ዓለም ናይ ቁጠባን ናይ ጸጥታ ናይ ወታደራዊ ኮሪደር ማለት ቀይሕ ባሕሪ በቃ ቀይሕ ባሕሪ ተጸግዐካ ኣብቲ እያ ኤርትራ ቀይሕ ባሕሪ ዋናነቱ እውን ዝምልከታ እዩ ስለዚ ዘመሓድር ዘሎ ሰብ ኢሳያስ ከምዚ ዝረአናዮ እቲ ስራሕ ናይ ብሓቂ ብታሕቲ ድዮም ተሰርሕዎ ነይሮም ናይ ብሓቂ ብታሕቲ ተሰሪሖሞ ኮይኖም ከዓ
I'm really glad to see this thing, you know. ምክንያቱ እንታይ እዩ እቲ ሓደ ትግራዋይ ክዛረብ ሰምዒ ኣለኹ ኣነ እውን ኣብዚ ብዙሕ ግዜ ካቨር ገይረ ልክዕ እቲ ኩናት ናይ ትግራይ ምስ ተወደየ ኣብይ ኣሕመድ እንታይ ገይሩ ኮለገና ተወድእ ከሎ እንዲ ጀሚርዎ እቲ ገይም ኩሉ ግዜ ደጋጊምና ከነዘኻኽረኩም ዝደሊ ነቲ ሰራዊት ናይ ኤርትራ ምስቲ ናይ ትግራይ ሓይሊ ኣብ ዝዋግኣሉ ዝነበረ ሰራዊቱ ንናይ ኤርትራ ከይነገረ ከም ዘውፅአን እዚ ድማ ክልቲኡ እቲ ህዝቢ ተጋሩን ኤርትራውያን ንሓትሕዶም ክዋድኡ ሓደ ዕላማ ካልኣይ ድማ ውዕል ፕሪቶርያ ምስተፈረመ ቀልጢፉ ዝኾነ ይኹን ብዛዕባ እቲ ኩነታት ከይተነፀረ ከሎ ሰራዊት ናቱ ስሒብዎ ካብቲ ዶባት ማለት እዩ ስለምንታይ እዩ ሻዕብያ ቅሒሩ እንተሎ ኮይኑ ነቶም ተጋሩ ቤላ ገይሩ ከጥፎም እቶም ተጋሩ ድማ በቲ ተሪፍዎ ዘሎ ንሻዕብያ ከዳኽሙሉ this evil Abiy Ahmed evil ስራሕ ናይ ሰይጣን ዝኾነ ስርሑ ነዚ ህዝቢ ንሓትሕዱ ከጥፎ ምናልባት ቦነስ ድማ ቦነስ እውን ኣይኮነን ግን another very important plan ድማ ናምሓሩ ቤላ ገይሩ ከዳቕቕ እቶም ኣብ መንጎ ተጋሩን ኣምሓሩን በቲ ናይ ምዕራብ ትግራይ ዶ ናይ ምዕራብ ትግራይ ኢሎም ናይ ወልቃይት ዶ ናይ ራያ ዝብልዎ ዘለዉ ኣብኡ ድማ ንክልትዮም ስለዚ ነዚ ናይ ሰሜን ህዝቢ ንምጥፋእ ደይ መደይ ኢሉ ዝዓጠቐ ናይ ኣምላኽ ልኡኽ ዝመስል ግን ልኡኽ ናይ ሳጥናኤል ዝኾነ መራሒ ኢና ርኢና ዘለና ስለዚ ክንደይ ግዜ ነቶም ናይ ትግራይ ክንዲ ምንታይ ስቃይ ወሪድዎም ብዘየገድስ በቲ ተሪፍኩም ዘሎ ምሻዕብያ ተዋጉ እንተደየለ ከምኡ ጌርኩም ድማ ዓሰብ ክበኩም የዶ ናበለ ቤላ ገይሩ የሽከርክሮም ነይሩ ነቶም ኣንባብ ናይ ዓሰብ ሕማም ዘለዎም ድማ ንዓታቶም ንቅድሚት ናምፀ ከም በዓል ፃድቃን ዝኣመሰሉ ማለት እዩ ሰብ ተንኮል እሳቶም ነቲ ፖለቲካ ናይ ትግራይ ቤላ ገይሮም ከም ዝሕምስዎን ካብቲ ዘለዎ ክወድቕ ክትንስእ ከም ዘይብሉ ከምኡ ድማ ናምሓራ ቤላ ገይሩ እናዳቐቐ ነቲ ናይ ሰሜን ህዝቢ ኣዳኺሙ ንባዕሉ በለኹ ኢሉ ክወፅእ ይተሓሳቡ እቲ ፀገም ግን ሰብ ኣብ ውግእ ክቕፅል ከሎ ይመውት ጥራይ ኣይኮነን መሊስ እዩ ዝሕይል ኣብ ውግእ ዘሎ ኩሉ ግዜ ስፖርት ዝገብር ሓያል ስፖርተኛ ዝኸውን ኣብ ሳሎን ኮፍ ኢሉ ዘሎ ኣይኮነን ምናልባት ወተሃደር ካብ ኩናት ወፃኢ ስልጠና ስለ ዝገበርካ ንኩናት ሓያል ማለት ኣይኮነን ቃላፅሙ ስለ ዝሕበጠ ወይም ብረት ስለ ዝተኮሰ ሓያል ወተሃደር ኮይኑ ማለት ኣይኮነን ሓያል ወተሃደር ኣብ ሓያል ኩናት ምስ ተፈተነ ጥራይ ሓያል ወተሃደር ዝኸውን that this point he doesn't get it ኤርዶኒ that's why ድማ ኣብ በቲ ዓድታት ናይ ኦሮሞ መዓልታ ወተሃደራት ኣሰልጢኑ ፋኖ ምሰደዶም ፋኖ ኣብ ኩናት ዘሎ ህዝቢ ስለ ዝኾነ ነቲ ኩናት ተረዲእዎ እዩ ሓደ ኣብ ዓዲ ዝዋጋእ ዘሎ ስለዚ ንርስቱ ዝዋደቕ ዘሎ ንርስቱ ዝዋደቕ ሰብ ድማ ኣዝዩ ከቢድ እዩ ክስዕሩ ህዝቡ ስለ ዘበግሶ ዘሎ ኣድዩን ኣቦን መሪቆም የበግስዎ ስለ ዘሎ ኣድዩን ኣቦን ይሓብእዎ ስለ ዘሎ you cannot do much ስለዚ ኣቦን ኣደን ዘይድግፍዎ ሰራዊት ኣብ ዝኾነ ከይዱ ክዕወት ኣይክእልኒ ታሪክ ናይ ህዝቢ ኤርትራ ካብኡ ታሪክ እኳ ዘንብቡ ህዝቢ ይኮኑን ግን again another big blow ኣብ የማንን ፀጋምን የጋጥሞ ኣሎ ባት ኣብዚ እዋን እዚ ገለ ካብቲ ኣወል ዝበሎ ንስለ ዘረባ ዘይኮነስ ነፍሲ ወከፍ ሰብ ድማ ክጥቀመሉ ዘሎ ሓበሬታ እዚኣ እስከስምዕዋ መላሽ ዝበሃል ትግራዋይ ዓርክለኒ እዞም ኣብ ኣእምሮኦም ብርሃን ዘለዎም ሰባት ፍሉጣት እዮም ኣብ ሶማል ሓደ ሶማላዊ ዓርክለኒ ኣብ ኣምሓራ ሓያል ጋዜጠኛ ዓርክለኒ ስሙ نفس فتن ميلوب زي قدس نقول رخولي حنت صحفتي مثل ان كوينات تقصقص تمثل انترينا ابي اكسيقنا كان صحفوا بالله دما بانجلش كل غا ايرتراوي كتت كل غا نور تقراواي كنا محراي كتت مرببات محبره ومراخبي كم سرعتي باجت الناس اللي عزموا ولو زلو ايدي امين بشاشه زحلفه ابي رسات ايرتراويان مورات بزعبه بحر زقرو صحف كم زلو سمعني هذا صحف انت ترغبوا لي انا ومتغنيا مغربكم መንግስቲ ኤርትራ ፕሮፓጋንዳ ገንዘብ ኣይፍስስን ዕድል ኣይገበርና ድማ እዛ ምዝራብ ኣይፈትዋን እዩ ንሕና ግን ንምዝራብ ዝኽልክለና የለን ንኽተት ብኩሉ ቋንቋ ንማሕውራት እዛ ሰይጣን ጉጅለ ፕሮስፔሪቲ ምብርቋቕ ንምንጠፍ ንፅልኢ ንቋይቁን ሓሶትን እኳ ግዜ ዝወሃቦ ዝነበረን ማለት ዝኣክል እዩ ደቂ ሓወቦይ መዘኻኸር እውን ኣለና እዞም ባንዴራ ኤርትራ ጉልባብ ጌርኩም ብነፀላ ሃገራውነት ተሓቢኩም ንዝሰርሐ ኤርትራው ብስውር እንዳጎነፅኩም ንዝተሰርሐ ኤርትራው ፅባቐ መዓትን መልእኽቱ ንምጥምዛዝ ኪዳን መስሪትኩም ትሰርሑ ዘለኹም ምናልባት ኣይተፈለጥናን ብዝብል ርዲት ነቲ ፍፁም ጌጋ እጅገኹም ሰብሲብኩም ትንቀሳቐሱ ዘለኹም ኣውዓ እቶም ኣብ ሃገር ኮይና ንሰርሕ ዘለና ዝምልከቱ ኣካል ዘይፈልጦ ይንሰርሕን ኢና እሞ ንገብሮ ዘለና ክንነግረኩም ዝግድደና የለን ክልተ ኣጀንዳ ክትነድፉልና ተልእኾ ክትህቡና ከተመሓድሩና ትመጣጠሩ ዘለኹም ሰባት ኣውዓ እዚ ሃገራዊ ጉዳይ ናይ ረብሓ ጉዳይ ርኢና ከም ዘይረኣና ሓሊፍናኩም ኢና ሎሚ ግን ቁሩብ ዝግ
ካብ ኩሉ እዛ ዘይተባህለ ምባል ዘይተወርየ ምውራይ ውሽጥ አገር ሓበሬታ ዝብለና ማሕውራት ኣለና ብምባል ዝግበር ምግጋይ ዝግ ምክንያቱ እቲ ይፈልጥ ኢሉ ዝነግረኩም ዘሎ ብዘይ ሓበሬታ መንግስቲ ብኢደዋኒን ዝንዛሕ ወሬ ይብልናን እሞ ንዕኡ እውን ኣውዓበልዎ ሰብናይ ትጋጊልና ብድፍኑ كلنا إرتراويان نخون تجارو عمنا حنا موجود جالن نتصرف نقريفنا نسرح زمنا يبشاشا بروجكت عم كل خان ننتف زيتك كم زبال حبريت هايلن أنتم إرتراخم بداليت غيركم يا أي نستقراي كوين ناخن واقع مسلوكم زلو ولك أصولنا لما تقراي لومي كتحق زنبر تحق زلو جزي يكونن حزب تقراي زدليو رديت بيني رخبو زلو مرات بين شنخيلكم تنترو تقراين إرتران أبي كهرموز من لزناي محيمان تنتراغلفو حزبي تقاقيو ناي ملوء الزوبا ناي أقرقر مهندس ود بشاشا مخانو صحي هاري موي محبراو من رخبي بسلماون ميزاناون مكببارو بزحلو مقدي صمدون حتت علنا الزوبا كيندر غارتنا يكونن ناي مايون ستيو أخبوري سلزي صمدو إنا نسوع زلنا لبام زدل صمدو سلزي نلبام أنفتو ليمو مفتو تلا أخين خون زيادة ربات ياون بكل مداي تبغى زخنة مجلس بمحابو كنت أرجو بوك كويس سمعني روم أنا أتحرى هذا جزء بزدقة دايما دايلكا I don't know مالك كبير تراس هذا نسأل زخنة ملختي نامت أخلو من هالبعض تي بأول دمت زول ملختي حجر أو ملختي كون أنت باهي لسه الراديو نفسه كفسب ديبيت كجبرو لزفتن ويس انتهايو مالت أبي نابنت أجندة نتي كادرتات ناتوسي الله ينديو تم كادرتات ناتو فكورس دمسنياتات يوم بوساب ملقتد مصوب تقينا بجروب شات وهابهم تقينا تم كلا روسينا إيرتراين كم يكونن أتليس نعي بمسج سديد ونزيا أكبر جورجز بلن سبيلن أنا رئيه ما أول سعد مسرع أخوة مستعانو كبلز دلي مستعانو زحسبه فيت سلز قبرية شيرز قبر زلو بحفشة ميدياناتنا ونكميجن حدا جزيادة ما counter productive أكندي زمت زول أجندة حسكا ويون زمت زول حبريتا حسكا أبتي بروموت مقبارة حسابات ديو كمون ناتنا ناراتيف ناتنا حساب ندفن غدميت أبنا حتى كاتجراجيخا من الدرباي مالتي حنت لو مثلا زي قرب كوامبر كلت تلبدوسي كلت عجازين مثلني أب هذا أكاسي نحت حدني تهرارما نحت حدني كالسا قالوا نيران أبتكن أقدما نبرك أبرح ويكم زلوريان هاديمان زين كل تجنا حتى حدا ناتقاطعات أنا حتى حدا ناتشفا ببرتعنا تهرما خلوا تنبري ماتيو كل تينا تقادلا نحت حنت زليلي حزام مالتي this is it exactly أكندنا تزلك كاتعقاتات مس أولي ترى لا بفلاي لما تهجروين شانلات بالو أنا كسب لومي أولي دول كلنا أبصق أيدوي للي فلتني أبصق ربع كدول لي تليفونه حتى تلغو دسنا بلن مسوق كوميونيكيت كجبري دلي جن بحفشة أتي تليفون زي من الرخابة يود تنقبرو كابل بز بقى سلا زخونة يزقتم زلبر تزراريبنا أول كم زدي خاطبل زدي خاكبيل لا يكوننا أنا ببعلي كسب لومي ببعلي كاب زنبوبو كاب زريو كاب تبابليك حبريتا زوت كم ما هجر أورب حنا يرترى أقدم كات سرع تخينك ولا ون كي تزرارب كخلق أبحد مدن دم تاعت بس مغنياتو أبي عمل يرترى ورين تريلو all we need is friends أنت قديش إننا أنا بكينات ناتو كوينات تغيت أتو تدلي خانس عليها كل جنا أنا بها خمسة متسيخ جبر زلك عنداريس نعبك ودقوة ليتم عالت زدخ من لو فانو زبالة له أبو قاعدين على بسومال نحمتات ملو استقالسه ترديخ من اللون أبتقرأي له كفال أبي أحمد بيلا غير كده كرون كذا كذا كتفونز دل زلو سلازي نتوهم نعبك كتفوز دل زلو نسود ما نزيوم دحريك أتيلو نزيوم مسبلعي نبي يرترخ ور مخانو جمد ده يكون بعفز نقرنا نطلو أنت هيك أجمع له يرترى مستهم عن جو كاب كم تزخل كات حنواز يقولون تسرعت نزكتك أو ما يتخلنيها it's just plain politics 101 نسألها كم يجر كتدعمه كي تواجهك كم يجر كناتو تسلوا تعاليو إذا بقى بوليتيكا زبالة عبزي خاطريو صيل كل نجار كوينات زمز شعو يلا تهانكو تبقى سايكون كوينات actually اتناي مود داتا بريج أي كونزلو سلازي إزي أول أبغي سوزر لحسب كل جينا زمز حنا يرتراين وين الله ينتسلو زغنا تربحنا يتزبي سأجمنا يتزبي وين أبي يرتراخ ما تزغل شجر سلازر دعنا مجمعات ونايد اللي كان يبعث سلازنا جرزلو أتكونتات كله بحدا جيركا يمانن سأجمعهم كين كان دحرقتك things get easier حجيب بوجن تجارب زلو وين إسكا بوجن تجارب زلو قبل مالسي كان ركن فتنينا مهنياتو تتجرايز بحالك بزحنا بتاعت مع غير زلو حبرة السبني right now
እጂ መጀመሪያ I'm going to give you this one እስከዚ ያስምዑዋ መሻሻ ሒዝዎ ዘሎ ስራሕ ተወሰነ መልክዑ ኣወል ስዒድ ነጊርኩም ስለዚ ኣብ መንጎ ህዝብታት ጽልኢ ተፈጥሮ ሰባት ብፍላይ ካባና ካብ ትግራይ ማለት እዩ ስነ ስርዓት ግበሩ ኣደግ ያኽለን ሕጂ ኣብ ትግራይ ኣኼባ ወዲ ኣኼባ ማይክሮፎን ሒዝካ ምውጣይ ይግበር ካው ናብዞም ሸይጥ ተዓዲ ክንምለስ እንድሕር ኮይና ንሕና ተጋሩ ድሕሪ ሕጂ ሻዕብያ ዝበሃል ፀላእ የብልና ህዝቢ ኤርትራ ዝበሃል ፀላእ የብልና ኤርትራዊ ዝበሃል ፀላእ የብልና ሻዕብያ ንዓና ፀላእ ኢና ኣይኮነ እንት ንስኻትኩም ትብሎ ወደብ ሂብኩም ዓድኹም ክትሸጡ ትደልዩ ንስኹም ወደብ ሂብኩም ዓድኹም ሽጡ ንሕና ድማ ተጋሩ ከም ተጋሩ ካብ ወደብ ከይትንከፍ ገና ክንዋጋ ኢና መስዋዕት ወዲ በሻሻ ሒዝዎ ዘሎ ስራሕ ናይ ብሓቂ ናትናኤል ሓውና ቴሌፎኑ ዘለኩም ኣብኒ I want to invite him ኣብዚ conversation ክንገብር ንደሊና እዛ ኩላ በዓል ጆርጆ ፀላእቲ ህዝቢ ትግራይ እዮም ዝብሉና ዝነበሩ መን ፀላኢ ህዝቢ ትግራይ መን ይኸ ንተጋሩ ንፖለቲካዊ ኣጀንዳ ናቱ ክትቀበሎም ዝደሊ ዝነበረ መብልዕን ገይራ ገይርዎም ዝነበረ ካብ ኣፎም ድሓን ንስማዓዮ ምክንያቱ I have never been መብዛሕቲ ኤርትራዊ እቲ ትክክለኛ ኤርትራዊ ምስ ህዝቢ ትግራይ ዘፃልኦ ነገር የብሉን ምስ ኢሊት ትግራይ ይፅልናቱ እንተሎ ኮይኑ ኢሊት ትግራይ ስለምንታይ ኣነ ቻነለይ ዘምፆም ኩሎም እንታይ ዝብሉ ባሕርናትናዩ ባፅዕና ትሕናዮ ሻዕብያ ኤርትራ ዝበሃል ድኹም ሃገር እዩ ከምዚ ኢዶ ንሕና ኢና ታሪክ ዝኾነ ኤርትራዊ ብዛዕባ ውሽጣዊ ኩነታት ናይ ትግራይ ከምኢሉ ይዛረብን እዩ ነዚኦም ከምኡ ዝብሉ ድማ ኣይንቕበሎምን ኢና of course react ንገብረሎም ንምልሰሎም idiots ኢኹም ድማ ንብሎም stupid people ይኹም stupid elite ይኹም ኢልና ንዓታቶም ነቶም ሰባት ንምልሰሎም ነርና ካልእ ህዝቢ ግን ኣብ ዋኒኑ ናብ ናብሩ ዘሎ ኣብ ምንታይ ምስ ባዕለካ ከምስ ትበኣስ እንታይ ዘበኣስ ኣለካ ነገር ዘይፀገብካ ትኾንካ ትራይኻ ምስ ሓንቲ ዘይገበረካ ሰብ ትበኣስ እምበር ዘይትፈልጦ ዘይረኣኻዮ ዘይተራኸብካዮ ክትበኣስ ኣይትኽእልን ኢኻ ሓደ ሰብ ናይ መብዛሕቲ ግዜ ንኩሉ ኤርትራዊ ክጠቅስ ኣይክእልኒ ግን ኤርትራውያን ኣብ ዝበዝሐ ግብረ መልሲ ንህብ ዓንዳር ዝኾነ ዘረባ ድፍረት ክሕደት ናፅነትና ንሉላውነትና ንታሪክና 10 ግዜ ካብቶም ልሂቃን ናይ ትግራይ እዮም ዝበሃሉ ናይ ኢትዮጵያ ስለ ንሰምዕ ኢና ግብረ መልሲ ንህብ እምበር ትንሲ ኢልና ንሕና ንትግራይ በዚ ክንወስዳ ኢና ሕመራ ናትናይ ነይሩ ኣብ ሓጎታትና ውኺዶም ይሓርሱ ነይሮም ዝብል ሰብ ኤርትራዊ የለን ኤርትራዊ ብጀካታ መሬቱን ባሕሩን ካልኣይ ጥምትን እዩ ካብቲ ካልእ ኢሊት ትመፀና ዝነበረ መጥቃዕቲ ንዑ ኢና ክንምልስ ንፍትን ነርና እምበር ፅሊ ክንዘርእ ዝፈተነ ኤርትራዊ ኣነ ርኤ የለኹን so this is one ብኩሉ መንገዲ እናረኣናዮ ክንከይድ ኢና እቲ ሓበሬታ ዝወሃብ ዘሎ ፊድባክ ሚክስድ ክኸውን ይኽእል እዩ ኣብዚኣ እስከስምዑና ኣብነት ነዚኣ ፅሕፍቲ እዚኣ ብትግራይ ፅል የብሉን እዚ እዚ ሓደ ካብቶም ናይ ሚድያ ቻነላት ናቶም እዩ እንታይ ኢሉ ፅሒፉ ጅግና ተጋዳላይ ብርሃነ ነቲ ምስ ኣወል ዝተራኸበ ሰብ ማለቶም እዩ መራሕትና ንግዚኡ ዝምጥን ስራሓት ምስርሖም ቅር ኣይበልኩም ኣብይ ኣሕመድ 360 ዲግሪ ከቢቡ ጀኖሳይድ ይቅፅል ኣሎ እዚ ከበባ ናይ መንባር ሕቶ ንሓዋሩ ንኽፍንፃሕ ኩሉ ዓይነት ዕድላት ምጥቃም ወሳኒ ይኸውን ከምኡውን ግዜ እንዳነውሐ ንዝበዝሐ ኣጥፊኡ ንዝተረፈ ተመፅዋትን ተመሳሳለን ፅግዕተኛ ገይሩ ከምበርክኽ ንዝወሰነ ሓይሊ ምስ ዝጥዕመካ ሓቢርካ ክትድስቆ ይኹን ፀቕጢ ክትገብረሉ ግድን እዩ ኣብይ ኣሕመድ ገዚፍ ሰራዊት ምስልጣኑ ከይኣክል ኣብ ምዕራብ ትግራይን ዓፋርን ብስፍሓት ይንቀሳቐስ ኣሎ እሞ ኮፍ ኢልና ዶ ንፅበዮ ወይስ ንዕዑ ዝምጥን ምድላዋት ክንገብር ይግባእ ንዘመናዊ ኩናትን ፖለቲካን ፕሮፓጋንዳን ዝምጥን ምድላውን ምንቅስቃስን የድሊ እዩ ሲምፕሊ እዚኣ መስምዕዋት ኣወልታይ ትራብ ልዕሊ ህዝቢ ትግራይ ፅል የብሉን እዚ እንነግረሉ እዋን ድማ ሕጂ እዩ ክሰምዓና ብዝኽእለሉ እዋን ትማል ብናይ ድምፅታት ምዕፋን ድዩ ብናይ ፕሮፓጋንዲስታታት ሓይሊ ድዩ ብዘይካ ድምፅታት ፅልኢ ድምፂ ሓልዮት ይስማዕ ኣይነበረን ብላዕቲ ውዳኽ ሓለይቲ ህዝቢ ትግራይ ክመስሉ ቁስሊ ህዝቢ ትግራይ ፀሓይ ኣውቂዖም ደሞዝ ይኽፈሉሉ ነይሮም ሎሚ ግና ከምኡ የለን ኣይክህሉን ድማ ይብላ ኣሎ ስታሊን ይኹን ዝኾነ ትግራዋይ ከዕድሞየ እንተኢለ ዜና ኣይኮነን ዜና ኣነ ነቶም ተጋሩን ምስ ተራኸብና ይኽጅምር ስለዚ ዜና ተጀሚሩሎ ንኺድ ናብ ጋሻናን ናብ መገሻን እዚኣ ናይ ብሓቂ እሳቶም እዮም ፖስት ገይሮማ ገሊኦም ከም መርድእ ክርእይዋ ከለዉ ብዙሓት ድማ ናይ ጩራ ናይ ተስፋ
إذا كله إيرترات جبر زلا أول جبر زلا بمنصر نايتهم تجارو خدين الريو نتجارو خنتاي أدل على ما بزكون تاتلكا leverage. Politics is all about leverage. Leverage مالتيو عقم زي بالكا سق زي بالكا استراتيجي زي بالكا متنفس زي بالكا مخانن تفليتو كاس الايخا زخون يكون حدت كجبر الكايكلنيو فور اكزامبل حوحاتنا ابنت اب تግራይ ኮፍ ኢሉ ሕጂ ባጀት አይበኩም ነው ገለገለክ ብሎም ይخلي ከፈራሮም ይخلي ها if you do that we're going to kick your ass كبلو ايه كم اندحر غيرካ نحنا ابتقانا ገበል አሎ መንደላይዝ ይባላል ሙሱ ኸይና ቤላ ገርና ነዚ ናይ ትግራይ ጥራይ ደይኮነሲ ነታ መንበርካ ክንፍንቅላይና ስለዚህ እንታይ ክገብር ይንሱ ውግን ተዘይደልዩ ምስተጋሩ ከመሳሰል ክፍትን እዩ ስለዚህ ናይ ትግራይ real political maturity ዘለዎ ከምኡ ድማ ኪኖቲ ኣነ ኣብዚ ናይ ትግራይ ፖለቲካ ዝሪዮ ራእይ ዘለዎ exactly what do they want what exactly ኣብቲ ትግራይ ዘሎ elite exactly እንታዮም ዝደልዩ ኣብኡ ይትፀገም ዘሎ ታኻ ትደሊ ትግራዋይ أجر كاري خنا أصحاب جبرت دلي كم ناي كرم state coin كاري هات كسرت دلي I think they have to figure out but in any case in أبزخوني يكون case جن نساتهم أبزوانزي كعوتهم زغل حدا وسانة كوسنو كخلولو أتو وسانة مو وسانة ما العلا قد أسنت كلويو because if you don't decide somebody is gonna decide for you وسانة تدي وسينكا اتعدل كحلف you and you're gonna be a loser معناته نساتهم قطباوي ናይ حوارو حتى ناتهم زغل كواغو خلوكو تግራይ ሃገር ያና በለም ተው ዝዋጉ ነይሮም ዘይ ኣብ ምስ ኩሉ ውን ዋጋ ኣለና ዝበልዎኮ ትግራይ ሃገር ክትከውንያ ንሃገርነት ኢና ንዋጋ ነይሮም what happened to that dream was it a joke was it just ስቂልካ ፋንታዚ ነይሩ ማለት እዩ another very important question ድሕዳር ክብር ኮይኑ ዝኾነ ቃልሲ ናይ ኤርትራ ናይ ብልጌታ ሓመዱ ኣብ ትግራይ ከይኣትኻ ተነጊርዎ ማለት ዝኾነ መንቀሳቀስ ናይ ደንበት ኤርትራውያን ኣብ ትግራይ ቦታ ከም ዘይብሉ ኣዚና ነጊሮም ነበር እዩ ዝኾነ ፖለቲካል ስራሕ ግን ክሰርሕ ከም ዘይክእል ተነጊርዎ ዛ ሻዕርያ ንሕዳ ቦታ ኮይኑ ሻዕርያ ንሕዳ ክሰርሕ ፈላ እጂ ግን ሓመድ ኣብ ትግራይ ዓንታ ተገበ ክጅምር ከሎ ሻዕርያ ሰላእ ናይ ኩላትና ሕጂ እዞም ትሪእዎም ዘለኹም these people أتحكينا من النتوء من سؤال من إن ترى سلوزلو this is very important information هذا أبزر أيو السنتاي بلالو تكون النت أبي عدي سابا دفت أمزلو خان تاي مسلس كزيارة أيوة مي برجيد نهامدو يعد سابا بيرون لو تدراوي ما أكلاوي صفات بيت النت يمتك أم أكيد ندالو أستوقع የኤርትራው የተቃውሞ እንቅስቃሴ ብርጌድ ንሓመዱ በአዲስ አበባ ከተማ የከፈተው ቢሮ በቀጣይ ወታደራዊ ማዕከሎች ሲቋቋሙ ማዕከላዊ ጽፈት ቤት ሆኖ እንደሚያገለግል ገልጿል። ሰማያዊ አብዮት በሚል መጠሪያ ካለፉት 3 ዓመታት ወዲህ እየተስፋፋና ትኩረት እየሳበ የመጣው ቡድኑ አሁን ደግሞ በኢትዮጵያ በስፋት ሊንቀሳቀስ መሆኑን አስታውቋል። የተቃውሞ እንቅስቃሴው በኢትዮጵያ ወታደራዊ ከምንሪኦ ዘለና እዞም ሰባት እዚኣቶም ኣብ አዲስ አበባ أبي أحمد أب بوتا هيبوم مدبر غير لهم تراي دي كونسي وتحضراون دبلوماسي هم بوت أمر كخون أميليا ناتهم كلها يمسوا مالو زين مالتي هاكم تجارة باب عدم كأنجدوخا نيابي مجابريا مخان كنا نجار كخلقة إيرتراو دما كابزي أتوم سي نيب حكي خاتس فقط كور سلمتاي أبي عسب by all accounts عسب كوسيدة نيرترا دما عسب بتصحيتنا تيو ናይ ግድን ድማ ክትምለሰለ ያለዋ ዝብል ብወጥ ፕሮፓጋንዳ ዝገብረሉ ዘሎ ምስኡ ክንሰርሕ ኢና ዝብለካ ሃገራዊ ፀላኢ ጥራይ ክብሎ ዝኽላነ ናይ ኤርትራ ናሽናል ኢንተረስት ኣብ ሓደጋ ዝእቱ ማለት እዩ እዚ ከዓ ኣነ ከም ዝበለፀ ፀጋ ገይረ ዝርዮ ስለምንታይ ዝብለኩም ናይ ኤርትራ ንሓልየላ ኢና እናበሉ ብድሕሪ መጋረጃ ነዚኦም ዝኣልሙላ ነይሮም ክንደይ ግዜ ተዛሪብና ኢና ኣብዚ በዓል ንሕና እኮ ተቃወምቲ ኢና ነርና ምስ መን ትቃወም ከም ዘለካ ምስ ፈለጥካ ግን ንስኻ ኣብ ዓድኻ لولاونت كان هاجر كان كله تطويلو بوليتيكا قيارل كات دل كالوت جنته هاجر كطفوز دليو بانديرانا هاجر كا كومبرومايز كغبروز دليو نتي ناشنال يونيتي حدنتنا حزب كفرسوس دليو نتي مستنكر زغونه تاريخنا حزبها كبكلوز دليو نسو ز اجندኦም تسرحوا زنبرو بود ما حبت زخعبتو بو فيم زغبرو نيرترا ابطفات نيرترا تراي بوليتيكا دمسلم ابطفات نيرترا زمرول بوتا تراي كنغدو زدليو سبات بتخكل حقኛ ቦታኦም ሒዞም ኣለዉ ሕጂ ምክንያቱ አብይ አሕመድ ንሉላውነት ናይ ኤርትራ ክደፍርየ ዝብል ዘሎ ሙሱ ብምእታዎም ድማ ንጹር ዝኾነ ስእሊ ናይ ኤርትራ ይገትፍሉ ኣለዉ ምክንያቱ እዚኣቶም ሓደጋ ከውድቑ ዝኽእሉ
ብዙሕ ሓደጋ ውዲቖም እዮም ንብዙሕ መንእሰይ ኣባላሽዮም እዮም ሕጂ ግን ባዕሎም ግልጽ ኣብ ዝኾነ ክሊር ዝኾነ ክሊር ካት ብልዎ እዚ ከምዚ ሕርክርክ ዘይብሉ ንጹር ኣብ ዝኾነ ቦታ ኣዲስ ኣበባ ኣብዚ እዋን እዚ ንኤርትራ ጥራይ ዘይኮነስ ብዓለም ደረጃ ነቐፌታ ዝወርደላ ዘሎ ሃገር እያ ስለምንታይ ልኡላውነት ናይ ካልእ ሃገር ክትጥሕስ ትደፍር ስለ ዘላ ድሮ ብኣፋ ጥሒሳታ እያ ብተግባር እዮም ዘይገበርዎ እምበር ብኣፎም ጥሒሶም እዮም ልኡላውነት ናይ ሃገር ሓሊፎም ብዙሕ ተዛሪቦም እዮም ኣብ ሃገራዊ ቴሌቭዥን ናቶም ኮላይ ባንዴራ ናይ ኤርትራ ካርታ ናይ ኤርትራ ደምሲሶም እዮም ኣብ ሃገራዊ ቴሌቭዥን ናቶም ስለዚ እዞም ሰባት እዚኣቶም ኩሉ ፈቲኖም ክነሶም ናቶም ተረፍ መርዓት ንኽረኽባው ስለ ዝኸዱ እንኳ ዓቦ ኸዱ ኢልካ ኢኻ ክትሓልፎም ትኽእል this is very important so again ኩሉ ነገር ብዓይኒ ጥንቃቐ ክንሪኦ ኣለና እስከ ኤርትራውያን ዝሃብዎ ግብረ መልሲ ብራዊ ሚድያ ተዘርጊሑ ኢሉ ኣነ ብጣዕሚ ሕጉስ እየ ስለምንታይ ልዕሊ ዝኾነ ነገር ማለት እዩ ሰላም እዩ እስከ ናቱ እንታይ ተሰሚዕካ ከምኡ እውን ኣቐዲምካ እውን ክትብል ፀኒሕካ ኢኻ እሞ ነዚ ብኸመይ ክንሕዞ ክንክእል ኣለና هو تا أول مجمرة لايف كستاي مسوتات سمعه كله تقوله أكمل زنبر فيديوهات كبيرة كله كم زي كورسو تتريح الحصة على مجرشة فولاتان ويدما كم زي شو تصاد كله تاني مجرشة قول نعاني هاتسبة زا أمود داتا لك كعبسه بالكله نخيل ود عبويلو عمود داتا ناتون ناي برهانة فعتين كره كله بقى الساعة ناي كاتش كستايدو لا مالتينا بقى زي مسراه بتعمي تحويسه غيري من دما سو أنا كان زي صب يمين الناس اللي زنوركو أقطع سوون حنت معلتي أول سعيدنا بتجراي زمت الله جزي خطوليا إلى نيرة كما قطع معها أنا عم سرپرایز كوينا مالتي كم زي رينايو سو بتعمل حبي سنة مالتي سو ت مسج ت أبونغو كل يوم هزبتات ندليو سلام يكون كله نسو خمسة الله هينو عندما يتي نريو زلنا حجي تكنولوجي ت سوشيال ميديا أب ناي بوليتيكا نه هجرات كم يعني ቅርጺ ከም ዘትሕዝ ርኢና ይብለና እሞ ንሕና ድማ ኣብኡ ስለ ዝሓለፍና ልምዲ ኣለና እሞ ነዚ ኣበርቲዕና ገና ብዙሕ ስራሕ ከም ዝተፈና ዝፈልጥ ዘለኹ ካብዚ ቅድሚ ሕጂ ዝነበረ ንላዕሊ ኩልና ፅልኢ ኣወጊድና ንሰላም ክንሰብኽ ብፍላይ ድማ ናይዞም ክልተ እዚኦም ህዝብታት ሰላም ዘገድሰና እቶም መንግስታት ናታቶም ስራሕ ኣለዎም ፅቡቅ እዩ ሳለዎም ድማ ኣብዚ በፂሕና ኣለና ወላ ሕወሓት እውን እንተኾነ ምስ መንግስቲ ኤርትራ ከምዚ ኢሉ ክሰርሕ ሞር ተዘይተጋጊ ኣብ ሶሻል ሚድያ ማለት እዩ ሎሚ ከዓ ሓሳብ ልብኻ ሰሚር ኢልካ እስከ ዳኒ ኣብዚ ኣክሊ ዝበለት ሕቶ ቅድሚ ሕጂ ሰላም እንዳበሉ ዳርጋ ለይትን መዓልትን መዝሙር ሰላም ህዝቢ ትግራይን ህዝቢ ኤርትራ እንዳበሉ ክዛረቡ ዝውዕሉ ነይሮም ሕጂ እዚ ከምዚታት ኣንፈት ምስ ተረኣየ ግምጥል ኢሎም ገለ ጫሊዳ ክውፅሉ ይረኣየሎም ወነዚ እንታይ ኢኻ ትብሉ ቁርብተይ ዳኒ هو حدا كم زعينة ملكتات ناي سلام حما سلام دبهال يلا طعم كرحنت دبهال كا يلا لازم سلام كل جزء لا كتبلت يا مالتي قل سلام كم مشكة تغيرك سلام دابلك خالد محتاتنا جبرك وفي سلام دابلك إرتراونات كتبت نفتان قال ما لها بزول حالتنا يا سلام كنا جيت سلام سي ببنات كتشرف أنا حاملتي فريد بلا نقر لنا أول إذا سل در أنا يا وين أول تي منغستي إرترا زدليه يقبرالو إنها تأمن تخوينا وترجم الله مالتيو أمباسادر كوين الله ناي حزبي نايتي مقالح نايتي إرترا ويان زدليه وزلو كمينا تجمعنا عبي ترجم الله مالتيو ترى كنا كم هان أول ما صلوا قبرالو دليه تقبرالو يوتيوبري أول اللي كتحس حلفة تخون كها بزحي استيكر بزحون صبغيو كن بزح كبدتنا يكون لوني مالتي حجين هاي مالتي التميزان ناتو بدت تدبرهيد ولا دو كلن ترى أخوين ناي بحق نمشوا السلام سي أما قلت هاجرات كونا خلنا منقستاتين سلام دقبره سب أجنابنا بزح قوت مريلو دلنا نا يوكرين نا راشا تلنا توم دك يوكرين مستم دك راشا نحنا كتم حزب سلامنا ندلي لم تتجرح ولا بيوتو كينا مزار هو كيرس زلنسكي مس بوتين تراخيبهم كي تتشابط بها سلام أي كهلوني مالتي كوميد ماتس بزعبة سلام كل شون 10 منترون عبت أسفاداتنا لوني رأبي أحمد اسمرا ماتسي مستجابة مهنيات منغستي دوسنو ودمس ودب بفتر وحما راحت مس مراحتي لك قرارب نجر مس ماتسي تهزبون بتاعت الخوين تاي مالتي بتاعت ولا كم بتيوري ويك اخذ بصبوق تمنيت
ህዝቢ ፅልእ የብሉ እንዳይ ተመራሕቲ እዮም እንዳበልካ ወይ ከዓ ንሓንሳ እውን እቶም ውድባት እቶም መራሕቲ ድደልይዎ ዓይነት ፕሮፓጋንዳ ድዩ ወይ ምጥምዛዝ ድዩ ወይ ነቶም ካልኦት መራሕቲ ከም ሰላም ደይደልዩ ንምምሳል ዝግበር እሱ ኩሉ ሰብ ሓለፈ ስለ ዝኾነ ብዙሕ እውን ኣይሰርሕ ማለት ሕጂ እዚ ዳ ንምንታይ ፍሉይ ዝገብሮ ወል ከም ስትራቴጂ ናይ ክንወስዶ ንኽእል ኢና ከም ናይ መንግስቲ ኤርትራ ናይ መሪሕነት ናይ እቶም ኣትሊስት ተሪፎም ሶሎ ሚድያ ኣብዚ ጉዳይ እዚ ዓብዪ ናዕዳ ዝግብኦን ዓብዪ ፃዕሪ ዝገበረ ሰብን እዩ ሶሎ ሚድያ ሰሌ እንኳ ሓጎሰካ ናይ ብሓቂ ናይ ኤርትራውነት ኣብ ዝደገ ገለ ካብቶም ማዓንጣኻ ሸጥ ኣቢልካ ዝተቃለስካ ኢኻ ነዚ ፌክ ሰላም ኢሎም ነቲ ህዝቢ መሸቀጢ ሰላም እናደለዩ ንኤርትራውነት ደርቢዮም ባንዴራ ኤርትራ ጉሒፎም ብካልእ ፖለቲካዊ ኣጀንዳ ክቕይርዎ ዝፍትኑ ዝነበሩ ኣብ ምብርዓን ዓብ ስራሕ ዝሰርሐ ሶሎ ስለዚ ዓብ ክብሪ ይግብኦ ናይ ብሓቂ ዓብ ክብሪ ዝግብኦ ብሉፅ ትሕዝቶ ዝቕርብ ናይ ኤርትራውነት ኣብ ማእከል ዓንዲ ጠጠው ኣቢሉ ዝሓዘ ኣብዚ ደገ ኣብ ዲያስፖራ ዓብ ስራሕ ዝገበረ እዩ ስለዚ ሶሎ ሚድያ ኣነ ኳ ካብ ቀደም ክብሪ ዘለና ኣብ ልዕልዩ ሕጂ ድማ ናይቲ ኩሉ ዝሰርሖ እውን ኣብቲ ዝበለፀ መድረክ ከም ዝተበፅሐ ኢና ንርኢ ዘለና ብምቕፃል እቲ ፕላትፎርም ንሱ ዝፈጥሮ ዘሎ እውን መተካእታ ዘይብሉ ናይ ብሓቂ ኣገዳሲ ካልኣይ ድማ ኩሉ ግዜ ፅኑዕ ዝኾነ ቦታ ዝሓዘ የማንን ፀጋምን ዘይብል እዚ እውን ኣገዳስነት ኣለዎ እዩ ስለዚ ናይ ብሓቂ ሶሎ ሚድያ ነታ ወላ ነዚያ ፕላትፎርም ነዚያ ድሕርቲ ኩነታት ኣነ መብዛሕቲ ግዜ ቀስ ኢለ ዝገብር ነቲ ነገራት ኢሚድየትሊ ነቲ ሞመንተም ካፕቸር ክገብር ዝኽእል ጆርናሊስት ወይ ከዓ ኢንፍሉዌንሰር ብምዃኑ ዓብ ክብሪ ኣለኒ ስለዚ እንኳ ሓጎሰካ ክብሎ ይደሊ ርሑስ በዓል እውን ክብሎ ይደሊ ንዳንኤልን ንናትናኤልን ድማ ብትኽክል ዝምላዓሉ የለን ብርግፅ ኣብታ ዳንኤል ዝበላ ኣወል ስዒድ ኣምባሳደር ናይ መንግስቲ ኮይኑ ድዩ ከይዱ ወይስ ኣወል ስዒድ ኮይኑ ከይዱ ንዝብል መልሳ ቀላል እያ ምክንያቱ ክልተ ኣብ ምትፍናን ዘሎ ሃገራት ዶብ ሰጊርካ ክትከይድ ጥራይሲ ነፍሱ ዝኽኣለ ናይ ናሽናል ሴኪሪቲ ሕቶ እዩ እዚ ስለዚ ኣወል ስዒድ ብመንገዲ ኤርቲቪ ኣይኮነን ዝኸይድ ዘሎ ስለዚ ኤርትራ ናይ ብሓቂ ዳይናሚክ ዝኾነ ጌም እያ ትፃወት ዘላ this is very important እዚ በቲ ኮይኑ በቲ ነቲ ዕምቆት ናይቲ ማዮም ዝዕቅንዎ ዘለዉ እቲ ሬዲነስ ዋላ እውን እዚ ክገብሩ ከለዉ መንግስቲ ኤርትራ ዋላ ሻዕብያ ኩሉ ግዜ ኣቐዲሙ ካልኩሌት ገይርዎሎ ነዚ ነገር እዚ ቅድመ ምድላዋት ተገይሩሎም ፎር ኤግዛምፕል ነቲ ብርሃንስ ብኸመይ ረኺቦሞ ከመይ ገይሮም ኦርጋናይዝ ገይሮሞ so there is a lot of intelligence sharing ናይ ስለያዊ ርክባት ከም ዘሎ ትርኢኻ በዚ ካብኡ ዝተበገሰ ኢና ንርኢ ዘለና and anyone ዋላ እውን ንእሽተይ ክፋል ናይ ሰላም ትምኒት ዝነበሮ this is exactly what needs to happen ተርዲኹም ኣለኹም ምስ ኣዲስ ኣበባ ዘሎ ዝምድና መጀመርያ ኤርትራ ትዝዓበየ ዶብ ናታ ምስ ተጋሩ እዩ ዘሎ ምስ ኢትዮጵያ ዘሎ ዝምድና ክበሃል ከሎ እቲ ዶብ ምስ ተጋሩ ምስ ዓፋርን እዩ ዘሎ ምስ ኣምሓራ ድማ ብገለ ክፋል ስለዚ ምስ ተጋሩ ዕርቂ ማለት እቲ ምስ ተጋሩ ዘሎ ዶብ ድማ እቲ ኮንቴስት ኩሉ ግዜ ሽግር ዝፈጥር ስለዚ ሓደ እዚ ጉዳይ እዚ ፅቡቅ መፍትሒ ክህልዎ ከም ዝኽእል ብምንታይ ንርኢ ኣለና እቲ ኣብ ትግራይ ቦታ ሒዙ ዘሎ ኣብዚ እዋን እቲ ኣብቲ ፖለቲካ ብኣዲስ ኣበባ ዝህረም ዘሎ ስለ ዝኾነ እዩ this is እቲ ፅቡቅ ነገር ክገብሮ ዝኽእል ምክንያቱ እቲ ኣብ ኣዲስ ኣበባ ዘሎ ሳጥናኤል ስለ ዝኾነ ኣብዚ እዋን እዚ ምስኡ ድማ እቲ ኣብ መቐለ ኮፍ ኢሉ ዘሎ ስለዘይ ተረዳድኦ ዘሎ እቲ ሓጎዝጓዝ ዝብል ዝነበረ ድማ ሕጂ ዝግ እናበለ ይኸይድ ስለ ዘሎ ብሓፈሻ ኣቢ ኣሕመድ ድማ ኣብታ ዓፋር ዝበሃል ሰራዊት የሰልጥን ከም ዘሎን ንካልእ ሕማቕ ይዳሎ ከም ዘሎ ስለ ዝንገር ዘሎ ነዞም ተጋሩ እቲ ናይ ኣብ መቐለን ኣብ ካልእ ክፋል ዘሎ ብፍላይ እቲ ወገን ኤርትራ ዘሎ ድርዕናቱ ኤርትራ ይኸውን ዝኽእል ንዝኾነ ይኹን ረብሓናቱ ድማ ኣንጻር ኤርትራ ብምኻድ ክዕወት ዝኽእል ኣይኮነን ኣንጻር ኤርትራ ብምኻድ ክዕወት ዝኽእል ክፋል ናይ ትግራይ የለን ብፍላይ እቲ ምስ ኤርትራ ለጊቡ ዘሎ ንክልቲኡ ዝጎድእ ስለዚ ናይ ብሓቂ ኣብ ተስፋ ዝህብ ዘይተረፈና ግን ኣብኡ እናሃለና ናበይ እቲ ናይ ትግራይ ናይ ንግዲ ናይ ኢምፖርት ኤክስፖርት መንገዲ ክኾን ዘለዎ መብዛሕትኡ ግዜ ኤርትራውያን ናይ ልባም ፖለቲካ ክዛረቡ ከለዉ 50 ኪሎ ሜትር ካብ ዓዲግራት ካብ መቐለ ዘይረሓቐ ወደብ እንዳሃለወ ንምንታይ ብፖርት ሱዳን ይኸዱ ከምኡ ኢሎም ይሓስቡ እዮም ኢሎም ይሓስቡ ዋላ ሻዕብያ እውን ክኣቱ ከሎ ሕመራ ኣምሓራ ንክሕዝዎ ኢትዮጵያ ንክትላገፀሉ ክገብር ከሎ ብኡ ክወፁ ይኽእሉ እዮም ኢሉ እዩ ቤጃ ዝበሃል ትራይብ ሒዙ ፖርት ሱዳን እውን ሙሉእ ብሙሉእ ካብ ጫፍ ናብ ጫፍ ክሓፅሮ ከሎ ከምዚ ዓይነት ነገር ከይህሉ ፖለቲካሊ ተፃዊቶም እዮም እዚ ግን ኣይኮነን ፖርት ሱዳን ትፍቶ ትድለ
ናይ ጅቡቲ ወደብ ትምረፅ ምስ ዓፋር ኮይና ብሓባር ሰሪሓ ማለት እዩ ናይ ኤርትራ ትምረፅ ናይ ትግራይ ጉዳይ እንዲ ዝኸውን ይኽእል እንዶ ናብ ወዳንኹም ሃገር ጥሒስኩም ትኸዱ ቦርደር ጥሒስኩም ትኸዱ ነጋዶ ክብለ ይኽእል መሰል እዩ ንኣብዪ ኣሕመድ እናፍቀድካ ይኮነ ዝንገድ ኣብ ሞያሌ ዘሎ ኦሮሞ ንኬንያ ክኸድ ከሎ ኦኬ ጥቃ ሞያሌ ዘሎ ንኬንያ ክኸድ ከሎ ፍቀደለይ ኣብዪ ኣሕመድ እንዳፍቀደ ይኮነ ንታሕቲ ናብ ዩጋንዳ ዝነግዱ ከምኡ ናብ ሱዳን ዝነግዱ ከምኡ ናብ ጅቡቲ ዝነግዱ እውን ከምኡ ፍቀዱለይ እንዳተባሃለ ይኮነ ንግዲ ክነግዱ ይኽእሉ እዮም መሰል ይንዓና እውን እንተኾነ ትድርቅና ትህልኽ ስለ ዘሎ ምትህልላኸ ማእኸልና ስለ ዘሎ እንተዘይኮይኑ ንኤርትራ ምድጋድ ይሓይሽ ኣድጉ ፅዒኑ ዝኸድስ ብኣየር ዝወስድስ ብመኪና ዝኸይድስ ኣብ ዕዳጋ ብትግርኛ እዩ ዕዳጋ ክገብር ኦኬ ተፈለየ ባህሊ ዝጥሕሶ ካልቸር እውን የብሉን ናይ ባዕሉ ባህሊ ኦኬ ሓንቲ ኣቐዲሙ ሃይለኻ ንቕድሚት ከይዱ እንዲ ትዛረብ ዘሎ እዚ እውን ኣገዳስነት ዘለዎ እዩ ግን በብመድረኹ ክሕሰበሉ ዝኽእል እዩ ናይ መወዳእታ እዚኣ ስምዑ ሕጂ ዝዓሰብ ዝበሃል ሕጂ ከዓ ክዋሓት እዩ ሓዝዋ ከምዚኣ ኣቐዲመ ቅድሚ ነዊሕ ግዜ ኢልየ ነይረ ካብ ባድመ ናብ ባድመ ትብል መደብ ኬትኩም ተመሊስኩም ረኣይዋ ኣብ ኣድማስ ፎረም ኣብ ፕሌይሊስት ላትኩም ካብ ባድመ ናብ ባድመ ትብል መደብ ኣቕሪበ ነይረ እሳ ከዓ እንታይ ኣሜሪካውያን ቅድሚ ዝኣገረ ናበይ ክኽየድ እዩ ስለ ዝርእይዎ ዘለዎ ኣንፈቱ ሕጂ ውዕል ፕሪቶርያ ጌርና ኣለና ውዕል ኣልጀርስ ከዓ ይተግበር ዓይነት መግለፂ ውፅኦም ነይሮም ገና ዓለም ብዛዕባ ዘይተዛረቡ ከለዉ ኩሎም ሸነኻት ውዕል ፕሪቶርያ ይተግበር ማለቶም ውዕል ኣልጀርያ ይተግበር ማለቶም ኣበይ ትልክዕ ኣየናይ ናይ ኤርትራ ኣየናይ ተፈሊጡ ሕጂ እውን እዚ ንጎንፂ ኣፍ ደገ ክኸውን እዩ ዝበሃል ሕጂ እውን ረኣይዎ ሕጂስ ካልድ ነዚያ ምፍላጥ ስኢንዋ ማለት ድዩ ኣሜሪካ ውዕል ኣልጀርስ ይተግበር ኢሎም ነዞም ክልተ ሃገራት ይልምንዎም ኣሎ ማለት ድዮም ውዕል ኣልጀርስ ንኸይትግበር ዝገበረ መን ድዩ ብይን ናይቲ ኮሚሽን ዶብ ንኸይትግበር ዝገበረ መዓስ ኢትዮጵያ ወይ መለስ ኮይኑ ኣሜሪካ ባዕለዳ ኣይኮነትን ስለዚ ኣሜሪካ ቀዲሞም ፈሊጦም ነይሮም ዘይኮነስ ይደልይዎ ነይሮም ዘይትብል በስ ክሊር ኣሜሪካ ነቲ ነገር እቲ ይሓቕንዎ ነይሮም ክሳብ ንፁር ቦታ ዝረኽብሉ ስለዚ ነታ ጉዳይ ናይ ዶብ ከም ብሓድሽ ከበግስዎ ይሓስቡ ስለ ዝነበር እዩ ኣገይን እቲ ሓሸውዬ ንክንገድፎ ሕጂ ናብቲ ኣገዳሲ ነገራት ክንሰግር ክንፍትና የውዳ ዓመት ከምዛ ትሪእዋ ዘለኹም ኣውደ ዓመት ክትከውን ከላ ኣነ እኳ ዳርጋ ረሲዕየ ከመይ ከም ዝኸውን እውን ዕዳጋታት ሰብ ኣብ ዕዳጋ እዩ ዘብል ዘሎ يخلل له بجزي ناي حوار علنا ندلينا دلنا خص حج بزح يكوننا وقرب ناي باركا قرب ترر يلن زن ناي زن عرادم بقايت انت بايلن نفلاليا بقايت كبر زبلا انزل واحد جن مرعى سلا زدلها سقاونا لون زن عرادو كن دحانيم بمطو نصبق الله نخللك علنا خن عداغا نري نتتبع زخنه ابرخا زنبر زل حيلات مكل خال ايرترا ليتن قطرن كيبلد سرح يهانا وحسا أو دعمت نعمة أزغني عمة سلام عمة فقر قبرلنا نعخاتكم كأسنا عمة راح يبدس زغبلس كنت اكتشفنا 40 متر تحت خا شحال 500 متر لو ما عمت نفهم سمينا قاعد حريم مثلا نزو باقي ندع او هم كم حجن شطط لا تقاطعتك حتى نقص تقصوا مال والله سبيرترا سدرا بيتي بمودر نقص تقام يزي وعم سلام نوقع عنا نعخاتكم وحسا أو دعمت يقبرلنا زوفري أكبرلنا مالك أما إسلا زهرملنا لم يقبرلنا زاقوالي وفيركم أطو تي واقعاتك قرب مستي أو دعمت مخانو قرب وسخابي لنا تي منفسه وملؤختو انتهي تيلنا تنساي تراي مبزحتو سبب تزبل عندي زدهب جن تحققني خمت تنساي ملؤختو متنسى عندي بمنفساوي يكون بسقاو خافت زنبرك قدلتات بسقاو بمنفساوي تنسيخه نافتي زحاشه درجه متنساي مالتي انت زي كونه بالمستن كل غزي مسانا يزلو مالتي كله حزب ኤርትራ بفلاي دما انا امنتي ኦርቶዶክስ ተዋህዶ ቤተክርስቲያን እንኳን ሓጎሰኩም እንኳን ኣብዚ ኣብፀሓና ንዓመት ኣብርሃም ሰላም የብፀሓና ንብል ማለት እዩ هذا ورده دحني او مچ بحجي وقروه سيغلو كافت غازازاي قروب كامني عم وسخابيل داغا دحانندي
ኣብዚ ፍርቂ ወርሒ ስለ ዝኾነ ቁሩብ ሰብ ማለት ሲ ብዙሕ አይወስድ እንደሎ ንኹሎም ምክልኻላት ኤርትራ ኣብ ውሽጥና ኣብ ደገን ዘለው ርሑስ በዓል ክብሎም ንፈት ናብዚ ቦታ ዕዳጋ ክንገብር ናይ ወዳመት ኣስቤዛ ክንገዝእ ገለ መፂና ኣለና ኣስቤዛ ድሓን ይፅቡቅ ኣሎ ግላዋት ጦም ተወዲኡ ብጣዕሚ ፅቡቅ ኣሎ ሕጂ በረሓስር ድሓን እወ ኩሉ ብሕስር እናረኺብና ይደልና ክሳብ ሕጅት ኩርሳ ይረኸብና እንደልና ድሓን እንታይ እስኪ ነዚ ክትርኢ ከለካ እንታይ ዘክረካ እዚ ሚድያ ኣብ ኤርትራ ቀስ ብቐስ ከይተረ እቲ መንግስቲ ብወግዒ ነቲ ሚድያ ድሌትኩም ክትገብሩ ትኽእሉም ኢሉ ኣዋጅ ኣውፂኡ ኣይወፅአን ኣይፈለጥን እየን ቀስ ብቐስ ግን እቲ ሚድያ ኣብ ኤርትራ ዴይሊ ላይፍ እናኾነ ይመፅእ ከም ዘሎ ተስተውዕልሉ ዘለኹም which is brilliant I really like that everything ብዛዕባ ፖለቲካ ጥራይ ክኸውን የብሉን ሚድያ ዝያዳ ኣብቲ ማሕበራዊ ሂወት ይከተኮር ዘሎ ቁጠባዊ ሂወት ነዚ ንሕጂ ንሪኦ ዘለና በዓላት ከመይ ኣሎ ዋጋታት ከመይ ኣሎ መናብሮ ከመይ ኣሎ ለሉ ኩሉ ድማ እቲ ህዝቢ ከምዚ ኖርማል ኮይኑ ኣብ ሚድያ ሕቶ ተሓቲቱ ነቲ ሃገር ነቲ ኩነታት ዝገልፅ ክምልስ ከሎ እውን ብከምዚ ካብ ሚድያ ስቴፕ ባይ ስቴፕ ከተታታትዎ ትኽእል ትመርቶ ኢልካ ፍኑ ኣብነት ንኸወዳድር ኢለ ይኮን ከምዚ ኣብ ትግራይ ዘርከበ ንኩሉ ነገር ኣውደ ዓመት ክኸውን ከሎ ዓብይ ፖለቲካዊ ኢቨንት ገለ ክኸውን ከሎ ዓብይ ፖለቲካዊ ኢቨንት ሓደ ነቲ ሓደ ይነቅፍ ሓደ ነቲ ሕንፍሽፍሽ ይፈጥር ዝኽእል ዘይኮነ ፖለቲካ ንዝግባኦም ገዲፍካ መብዛሕትኡ ሰብ ኣብ ፖለቲካ ክቀማጣዕ የብሉን ኣብዚ ምዕራባዊ ዓለም ከኸም ኣብ ፖለቲካ ዝግደስ ውሑድ ሰብ እዩ ዝበፅሐ ሰብ ሂወቱ ዝግደስ ናይ ፖለቲካ መደባት ሰብ ኣይርዮን ኣብዚ ምዕራባዊ ዓለም ስለምንታይ ፖለቲካ is a boring stuff ነቲ መብዛሕትኡ ሰብ ብጀካ ዝሕጂ ኩናት ናይ ዩክሬን ገለ ምስ መፅእ ሰብ ፖለቲካ ቁሩብ ኣገዳሲ ኮይኑ እምበር ናይ ፖለቲካዊ ዲስካሽን ሰብ ኣይግደሰሉን እዩ ሰብ መብዛሕትኡ ግዜ ኣብ ናይ ቁጠባ ኣብ ናይ ኢንተርቴይንመንት ዝግደስ ሚድያ እንተሪኻዮ ቀንዲ ኣተኩሮናቱ ኣብቲ ቁጠባ ኢንተርቴይንመንት ቢዝነስ ኣውታት እምበር ስፖርትስ ኣውታት እምበር ኣብዚ ናይ ፖለቲካ ኣይኮነን for whatever reason ግን ኣብ ኣፍሪካ እቲ ፖለቲካ kind of ኩሉ ግዜ ናይ ድራማ ቦታ ይኸውን ስለዚ ፖለቲካ ክርስዕ ኣሎ ብፍላይ በዓል ዱባይ ተኸይድካ ብዛዕባ ፖለቲካ ሰብ ኣይዛረብን እዩ ኣብ ስዑድያ እንተኸይድካ ሰብ ብዛዕባ ፖለቲካ ይዛረብን እዩ ብዛዕባ ካሊእ ሂወቱ እዩ ዝነብር ፖለቲካ ነቶም ፖለቲከኛታትን ንዖም ዝምልከቶም ገዲፍካ ኣካል ሂወትካ ኣተኪርካ ኸይድ እስከ ናይ ወደ ዓመት ፍኹስ ዝበለ እዚኣ ስምዕዋ ናይ ወደ ዓመት ማለት እዩ ኣብ ትንሳኤ ከምዛ ሎማዓት ማለት እዩ ከምዚ ናይ ወደ ዓመት ናይ ፋሲካ ለይቲ ቤተክርስትያን ምስላም ነይሩ ኣብ ኤርትራ ኣብዝውን ኣሎ ሕጂ እንዳ ክንሳለም ስማዓት ሪጋ ነይሩ ኣብ ገዛውትና ማለት እዩ ሕጂ እቶም ሰብኣይ ቅድሜ ዝነበሩ እቲ ግርሞኦም ገለ መልታት ገለ ኩሉ ድኽእልዎም ኣብነ ዘበስማያት ገለ ዝኽእልዎ እዮም ዝመስሉ ተጎምጊሞም ሸያብዮም ገለ መለገለ በቃ ሕጂ ተማእሸሽቲ ከምዚ ኣገብርዋታ መስቀል ምሽ ክርስቶስ ትንሳኤ ሙታን ብልካ ባዕልካ ኢኻ ትምላእ ኣሰሮ ለሰይጣን ሶም ከዓ ይብሏ ትፈልጥዋ ዲኦም ማለት ኖ ፅቡቅ ኣኪዳ ታይዳ ከምኡ እዮም ዝብልካ ሕጂ ስጋ ድሓን እግረ መንገድና ድማ ትምህርቲ ክትኮነና ክርስቶስ ትንሳኤ ሙታን በዓል ሓይሊ ወስልጣን ኣሰሮ ለሰይጣን ኣግዓዞ ለኣዳም ምዝየሲ ኮነ ፍስሓ ወሰላም እያ ትብል ሕጂ እቲ ካህን ክብል ከሎ እቲ ህዝብና ተመላለሱ እዮም ክርስቶስ ትንሳኤ ሙታን በዓል ሓይሊ ወስልጣን ኣሰሮ ለሰይጣን ኣጋዞ ለኣዳም እናበልካ ኢኻ ዝብል ነዚ ኢኻ ትነግሮም ደልያ መብዛሕትኦም ግን ምስታ ግርምኦም እታ ነገርስ ኣይኮነትሎምን መስለኒ very beautiful ሕጂ ትመልሲ ስምዕዋ ናይ ደሳኻት ነዚ ወዳእታ ትውዳእ ኣጋዞ ለኣዳም ከለመልታት ገሌልካ ትውዳእ ጀማ ሸሽ ዘም ሰቦሲ ይኽእልዎ እዮም ወላተና ንስትገለስ ካብ ምሕር መኸድ ቤተክርስትያን ይፈልጥዎ እቶም ሰብኣይ መፅኢሎም ገለመታት ቢሎም ክርስቶስ ትንሳኤ ሙታን ትብሉስ መርሓባ ኣሰሮ ለሰይጣን ردأتي مرحبا باي اشا انتم قويتانا كريستوس تنسى موتا مرحبا كوي لكم نعم ولا بزعصي يتوخ انا مرحبا انت برنامج تخوينا ما انتظم ولا تزربا كوتا ولا تسعنت قونت كو كريستوس كم موتان تنسيم زبلو مرحبا انكو عطا زيد ولدلو اي تقاقيين صبقت ملتيها من البات فهمتوا ابوي كاشي تصبي واي كونت ندعفر صبقت ملتيها مرحبا انكو عطا قرم تا هذا جزء بزح الدراسة لو كساعة كعات عندي زياس كسم وانا يتنسى نحد قتي لزدرفها مثلا باسي هيوات يقفلك فقري سلامي زبكا بكا يقرن بحال فمدكا يزبدل كايو يقريتا عسفنا اللو خبويتا يترك مسكك يقرنا ولا بستون بورو بيتنا سلام
اقرن ديو تركتا لبنا زبدلك يغريتا عسبنا لو كابويتا عرق تقوم يزبلك اسكن እዚኣ ደርፊ ይቕረ ምባል ፅቡቕ እዩ ኣብ መንጎ ኣሕዋት ዝግበር ባዕሲ ብይቕረታ ክውዳእ ንዝብል ናይ ፋሲካ ፅቡቕ መልእኽቲ እዩ ምናልባት ብዙሕ ቂምታታትን ቅርሕንትን ክህሉ ይኽእል እዩ ካብ ልቡ ተኣሚኑ ሕድገት ንዝገብር ይቕረታ ንዝሓትት እቲ ኣብ ኤርትራ ዘሎ መንግስቲ ቀፃሊ ከምኡ እዮም ዝብሉ ይቕረታ ኢሉ ንዝምለስ ነቲ ካብቲ ጉድለቱ ተመሊሱ ፅቡቕ ነገር ንክሰርሕ ንዝደሊ ከም ዘተባብዑ እታ ደርፊ ድማ ናይ ብሓቂ ንይቕረታ ዝሓትት ናይ ፋሲካ ክርስቶስ ብፍላይ እቶም ክርስቲያን እውን ቆላ እስላም እውን ይፈልጥዎ እዮም እዚ ግን ምስ ፋሲካ ኢለ ዝገብሮ ዘለዎ ነቶም ዝቐተልዎ እውን ዝገብርዎ ኣይፈልጡን እዮም ብምባል ይቕረ በለሎም ጎይታ ዝበለ እዩ ስለዚ ናይ ፋሲካ መንፈስ ድማ ይቕረ ንበሃሃል ንተዓረቕ ዝብል መንፈስ ድማ ፅቡቕ ዝኾነ ኩሉ ግዜ በሎ ጥራይ ዘይኮነ ሓደ ሓደ ግዜ ድማ ይቕረታ ንበሃሃል ዝብል ዘረባ ክትሰምዕ ከለካ እውን ደስ ይብለካ ብሓፈሻ ደጊመ ደጋጊመ ርሑስ ኣውደ ዓመት ክብል ይደሊ ኣውደ ዓመት ፅቡቕ ኣውደ ዓመት ክትሕልፉ ተስፋ ገብር ኣገይን ሕጂ እውን ከም ወትሩ መኸተና ክንቅፅል ኢና ፅቡቕ ዝኾነ ስራሓት ክንሰርሕ ክንፍትን ኢና ከምዚ ኣወል ዝበለና ብኩሉ መንገዲ ተበጊስካ ዓጢቕካ ምስራሕ ጥራይ ክኸውን ምክንያቱ ከቢድ ብድሆይ ዝፅበየና ዘሎ ስለዚ መዝያ ጥዕምቲ ደርፊ ገተልኩም እየ ፕሊዝ ላይክ ግበሩ ሰፖርት ግበሩ ደጊመ ደጋጊመ ርሑስ ኣውደ ዓመት